ሰላም ሰላም፣ ሕጂ ኸኣ 5.1 ሃዛርድ ኣዌርነስ ትብል ቪድዮ ሒዘልኩም መፅእ ኣለኹ። ሰናይ ምክትታል። What must you do if your eyesight has become very poor and you're no longer able to meet the driver's eyesight requirement? የዒንትና እንድሕር ደኺሙ፣ 20 ሜትሮ ርሒቓ ንዘላ መኪና ታርጋኣ ከነንብብ እንድሕር ዘይንኽእል ኮይና፣ እንታይ ክንገብር ኣለና ማለት እዩ? ሕጂ እታ እሶም ዝደልይዋ ሕጊ 20 ሜትሮ ርሒቕና ታርጋ መኪና ከነንብብ ክንክእል ኣለና። ከምኡ ክንገብር ምኽኣል እንድሕር ስኢና እንታይ ክንገብር ኣለና ይብለና ኣሎ። መልሳ እንታይ እያ ትኸውን? ነቶም ድራይቨር ላይሰንሲንግ ኣውቶሪቲ ክንነግሮም ኣለና። What should you do if it's raining and you're following this lorry on motorway? ኣብ ሞተርዌይ ንዝውር ኣለና። ነታ ሎሪ እዚኣ ደድሕሪኣ ንኸይድ ኣለና ማለት እዩ። ሕጂ እቲ ስፕረይ እንድሕር ርኢኹሞ፣ እቲ ማይ ንሳ ትነጽጎ ምርኣይ ክኸልአና ይኽእል እዩ። This time እንታይ ንገብር? ካብታ ሎሪ ብጣዕሚ ንርሕቕ ማለት እዩ። መታን እቲ ንሳ ዝነጸገቶ ማይ ከይሽፍነና። ካብዘን ኣማራጺ እዚአን ግን እንታይ ክንገብር ኣለና? Be aware of spray reducing your vision. እታ መኪና ተንጥሮ ማይ እቲ ክንሪኦ ዝግብኣና ቦታ ይሽፍነልና ከም ዘሎ ማለት እዩ። Be aware of spray reducing your vision. What will become more expensive after you've been convicted of driving while unfit through drink or drugs? ሰኺርና ወይ ከዓ ድራግ ተጠቒምና እንድሕር ተረኺብና፣ ፖሊስ እንድሕር ሒዝና፣ እንታይ ክቡር ክኸውን ይኽእል ይብለና ኣሎ። ኢንሹራንስ። ሪፖርት ምስ ገበሩና፣ ሰኺርና ወይ ድራግ ተጠቒምና እንድሕር ሪፖርት ገይሮምና፣ እቲ ኢንሹራንስ ናትና ክቡር ክኸውን እዩ። ምኽንያቱ ሓደገኛ ድራይቨር ንኸውን ኣለና ማለት እዩ። You need glasses to read a vehicle number plate at the required distance. When must you wear them? ይብለና ኣሎ። ኣብታ ብሕጊ ትድለ ርሕቀት ኮይና ታርጋ መኪና ከነንብብ ዳቢሳ የድልየና ንብል ኣለና። ዳቢሳ መዓስ ክንጥቀም ኣለና እያ እታ ሕቶ። Whenever we driving፣ እንድሕር 20 ሜትሮ ብዘይ ዳቢስታ 20 ሜትሮ ርሒቓ ዘላ መኪና ክንሪኣ እንድሕር ዘይክኢልና፣ ነቲ ታርጋ ከነንብቦ እንተዘይክኢልና፣ ድራይቪንግ ክንዝውር እንከለና ናይ ግድን ዳቢስታ ክንጥቀም ኣለና ማለት እዩ። When you're driving, you must use your eyeglasses if you cannot see the number plates in a car 20 meters away. What should you do? What should the driver of this grey car be especially aware of? ይብለና ኣሎ። እዚ በዓል እዚኣ ሓሙኽሽተወይቲ መኪና እንታይ ክጥንቀቕ ኣለዎ ይብለና ኣሎ። ሕጂ ማራ ብጸቢብ ጎደና ከይድ ኣሎ። መካይን ከዓ ፓርክ ገይረን ኣለዋ። ሕጂ እንታይ ክጽበ ክእል? ምናልባት እተን መካይን ማዕጾን ክኽፈት ይኽእል እዩ። ሕጂ ንዓኣን እዩ ቀንዲ ክጥንቀቐለን ዘለዎ ማለት እዩ። Which type of glasses would make driving at night more difficult? እንታይ ዓይነት ግላስ እዩ ወይ ዳቢስታ ወይ ግላስ ዝኾነ ማለት እዩ፣ ዋላ ናይታ መኪና ግላስ ክኸውን ይኽእል። ኣየናይ እዩ ኣብ ግዜ ለይቲ ኣሸጋሪ ዝገብሮ? ንኽትርኢ ኣሸጋሪ ዝገብረካ ብግዜ ለይቲ እንተኾይኑ ቲንትድ እዩ። ቲንትድ ማለት ጸሊም ማለት እዩ። ጸሊም ቤትሮ ኣሎ፣ ወላ ጸሊም ዳቪስታ እሞ ንግበር። ብግዜ ለይቲ እንድሕር ክንዝውር ፈቲና፣ ጽርግያ ብግቡእ ክንሪኦ ንኽእል ኢና። ይጽልምተና ማለት እዩ። ከምኡ ንምባላ ቲንትድ። Where would it be unsafe to overtake? ኦቨርቴክ ማለት ንሓንቲ መኪና ክንሓልፋ ከለና ማለት እዩ። መዓስ እዩ ዘይውሕስ ዝኸውን ማለት ይብለና ኣሎ። እዚ መዓስ ኢና መኪና ክንሓልፍ ዘይብልና? ኣብ ጥቓ መሳገሪ ኣጋር፣ ዜብራ ክሮሲንግ ይኸውን፣ ኣብ ጥቓ ጃንክሽን፣ በንድ እንድሕር ኮይኑ፣ ሕጂ በንድ ኣንጎሎ ከም እቲ ጽርግያ ዕጽፍ ኢሉ ዝጥወየሉ ማለት እዩ። ጃንክሽን ከዓ ኣንጎሎ ኣብ ጎደና ትጥወየሉ ገለ ማለት እዩ። ሕጂ ኣብ ኮሚታት መኪና ክንሓልፍ የብልናን፣ ወላ ዝኾነ ሳይክል ወላ ትኹን ክንሓልፎም የብልናን ማለት እዩ። ሕጂ approaching to a junction It's unsafe to overtake. What should you do if you think the driver of the vehicle in front has forgotten to cancel their right indicator? እቲ ንየማን ሲግናል ይገብሩ ኣለዉ፣ ረሲዖሞ፣ ሲግናል ገይሮም ንየማን ሲ ረሲዖሞ ኣለዉ። እቲ ንሕና ብድሕሪኦም ኣለና። እንታይ ክንገብር ኣለና ብለና ኣሎ። ሕጂ ንሕና ኢና ግን እቲ ድራይቨር ረሲዕዎ ኣሎ እቲ ሲግናሉ ኢልና ሓሲብና። ሕጂ እንታይ ክንገብር ኣለና? Stay behind and don't overtake. ሕጂ ቀቅድሜና ዘላ መኪና ሲግናል ገይራ እንድሕር ትኸይድ ኣላ፣ ወላ ንነዊሕ ይኹን ብድሕሪኡ ቀስ ኢልና ክንጽበ ኣለና። እንታይ ከም ዝገብር ክንሪኦ። ክንሓልፎ ተፈቲና ሃንደበት ክጥወ ክእል እዩ፣ ክንጋጮ ስለ ንኽእል ማለት እዩ። When you're driving, sorry, you're driving a car fitted with automatic transmission, what would you use kick down? ሕጂ ኣውቶማቲክ መኪና ሒዝና ኣለና። ኪክ ዳውን ንምንታይ ንጥቀመላ? ኪክ ዳውን ትበሃል ንኣብነት ኣውቶማቲክ መኪና ባይ ዘ ወይ ኣብቲ ውሽጣ ማርሽ ኣለዋ። ክትረግጻ ከለኻ እቲ ጋዝ ክትረግጾ ከለኻ ፍኑ ምስ ኣበልካዮ ናብ ካልኣይ ክቕየር ከሎ ኣውቶማቲክሊ ይርዳእካ እዩ። ሕጂ እታ ኪክ ዳውን ኣውቶማቲክ እንከላ ኣብቲ ውሽጣ ግን ብዝለዓለ ጊር ክትከይድ እንከላ ኪክ ዳውን ክንገብር ከለና ናብቲ ዝተሓተ ሃንደበት ትቕይሮ እሞ ፋስት ከዓ ትኸደልና ማለት እዩ። እሳ ንምንታይ ኢና ንጥቀመላ? እንዳኸድና ከለና ሃንደበት ዝኾነ የጋጥመና ወይ ብድሕሪት ቀልጢፍና ክንከይድ ንደሊ፣ ማራ ጽቕጥ ኣቢልናያ ሃንደበት ጽቕጥ ነብላ ነቲኣ ጋዝ ኣክሰለሬት ጌራ ሽው ኢላ ተኸደልና ማለት እዩ። ሕጂ to accelerate quickly ንብላ፣ እታ ኪክ ዳውን to accelerate quickly. Some two-way roads are divided into three lanes. Why are they particularly dangerous? ሕጂ ኣብ ገለገለ ጽርግያ ከምዚ ዓይነት ክንርኢ ንኽእል ኢና። እታ ጸጋመይቲ ነቶም ንኔው ዝኸዱ ኮይና፣ እቲኣ የማነይቲ ኸኣ እዛ ጸጋመይቲ ነቶም ንኔው ዝኸዱ፣ እዛ የማነይቲ ነቶም ናባና ገጾም ዝመጹ። እዛ ማእከለይቲ ግን ንኽልቲኡ ክትከውን ትኽእል እያ። ሕጂ እንታይ ሓደገኛ ዝገብራ ብለና ኣሎ ብትሕቶ እዚኣ፣ ነዚኦም ኦቨርቴክ ገይሮም ዝኸዱ ማእከለይቲ ላይን ተጠቒሞም ናብ ቦታኦም ምለሱ ናብታ ጸጋመይቲ። እቲኦም ብኔው ዝመጹ ኸኣ ነዚኦም ኦቨርቴክ ገይሮም ናብ ቦታኦም ምለሱ። ሃንደበት እዚኦም ክልተ ግን ክራኸቡ ስለ ዝኽእሉ እዩ ሓደገኛ ዝገብሮ ማለት እዩ። ሕጂ መልሳ እንታይ ትኸውን? Traffic in both directions can use the middle lane to overtake. ነታ ማእከለይቲ ላይን ክልቲኦም ክጥቀሙላ ስለ ዝኽእሉ ክሓልፉ ብኸምኡ እያ ሓደገኛ ትኸውን። How should you drive or ride in areas with traffic calming measures? ኣብዚ ሃምፕ ሮድ ኾን ወይ ቺኬን ዝህልዎ ናሮዊንግስ ገለ እንድሕር ኣለዎ ከመይ ጌርና ክንዝውር ኣለና? ኣብ ከምኡ at reduced speed ቀስ ኢልና ክንዝውር ኣለና ማለት እዩ። You take some cough medicines to give medicines given to you by a friend. ዓርክኻ ናይ ሰዓል መድሃኒት ሂብካ ንበል። What should you do before driving your car? ቅድሚ መኪና ምዝዋርካ ግን እንታይ ክትገብር ኣለካ ይብለና ኣሎ። Check the label to see if the medicine will affect your driving. ነቲ ሌበል ናታ ነቲ መሸፈኒ ናይታ መድሃኒት ንድራይቪንግ ኣፌክት ገብረካ እንተኾይኑ ቸክ ክትገብሮ ኣለካ ይብለና ኣሎ። What should you do if you begin to feel drowsy while you're driving? መኪና እንዳዘወርና ከለና ደቃስ እንተመጺና እንታይ ክንገብር ኣለና ይብለና ኣሎ። ሕጂ መኪና ድቃስ መጺካ እንከሎ ብጣዕሚ እያ ዳንጀረስ፣ ብጣዕሚ ሓደገኛ እዩ። ሕጂ እንታይ ክንገብር ኣለና? ብዝተኻእለ መጠን ፓርክ ጌርና ቀም ከነብል ኣለና ወይ ከነብር ኣለና እታ ድቃስ። Stop and rest as soon as possible. Why are vehicle mirrors often slightly curved? Convex ይብለና ኣሎ። ከምዚ ኮንኬቭ ኤንድ ኮንቬክስ ኣብ ፊዚክስ ዝተምሃርናዮ ቀደም ማለት እዩ። ንምንታይ እዩ ናይታ መኪና መስትያት often slightly curved ከምዚ ከርቭ ዝኸውን ሲ ንምንታይ ይብለና ኣሎ ማለት እዩ። ሕጂ ሓውሲ ከርቭ ብምዃኑ ኣርሒቑን ኣግፊሑን ነቲ ጽርግያ ኣብ ድሕሬና ዘሎ ከርእየና ይኽእል ማለት እዩ። They give a wider field of vision. Why should you reduce your speed here? ንምንታይ ኢና ስፒድ ናትና ቀስ ክንብል ዘለና? ከምዚ ዓይነት ኣለና ኣሎ። ድሕሪ ርኢኹማ መኪና ኣላ ኣብዚ። እዘን ሳይን ከዓ ስታገር ጃንክሽን ትብል ኣላ። ስታገር ማለት ትኽ ኢላ እንዳኸደት ሓንቲ በዚ ጽርግያ ኣላ ንእሽተይ፣ በዚ ኸዓ ጽርግያ ኣላ። ሃንደበት መካይን ክኣትዋ ስለ ዝኽእላ በዚ መፅአን ወይ በዚ መፅአን ቀስ ክንብል ክንክእል ኣለና። ሕጂ ንምንታይ ቀስ ክንብል ኣለና ኢላትና ኣላ እታ ሕቶ። እንታይ ንገብራ? Staggered junction is ahead.